ከመይ ትቕንዩ ተኸታተልቲ መደብ ኤትዩብ? እንኳዕ ደሓን መጻኹም። ስለቲ ሳብስክራይብ ምግባር፣ ላይክ፣ ሼር ኣብ ምግባር ትገብሩለይ ዘለኹም ኩሉ ምትብባዕ ከዓ ብልቢ የመስግነኩም። ከምኡ ከዓ ሕጂ ብዝተኻእሎ መጠን ከዓ ከምኡ ሳብስክራይብ፣ ሼር፣ ከምኡ ከዓ ላይክ ኣብ ምግባር ተሓባበሩኒ ኢኹም። ስለቲ ኩሉ ደገፍኩም ከዓ ብልቢ የመስግን ማለት እዩ። ናይ ሎም መዓልቲ መደብና ከዓ ካብቲ ዝቕጽል ማለት እዩ። ብዛዕባ ናይ ብሽክለታ ታሪክ ናይ ኤርትራ ርኢና ነርና ኣብ ዝሓለፈ ማለት እዩ። ታሪክ ብሽክለታ ናይ ኤርትራ። ኣብ ናይ ሎሚ ከዓ ብዛዕባ ናይ ደቂ ኣንስትዮ ኤርትራ ኣብ ብሽክለታ ማለት እዩ ከመይ ይመስል ኣብ ኣህጉራዊ ዓለም ለኻዊ ብኸመይ ኢኸ ማዕቢሉ ሓፂር ክገልጽ እየ ማለት እዩ። እቲ ኣጀማምራ ማለት እዩ፣ ብዚ ናይ ደቂ ኣንስትዮ ተመፂና ካብቲ ናይቲ ናይ ደቂ ተባዕትዮ ቁሩብ ፍልይ ዝበለ ማለት እዚ ኣብ 1950ታት ማለት እዩ፣ ደቂ ኣንስትዮ ኤርትራ ማለት እዩ ክሳተፋ ጀሚረን ኣብቲ ውድድራት ማለት እዩ ኣብ ኤርትራ። ኣብ ሽዑ ግዜ ማለት እዩ መግዛእቲ ነይሩ ማለት እዩ ናይ ጥልያን ማለት እዩ። ኣብ ሽዑ ግዜ እቲ ናይ ጥልያን ንፉዓት ተወዳደርቲ ደቂ ኣንስትዮ ዝነበራ ከም በዓል ሲሲልያ ዲካግኖ ከምኡ ከዓ ሚሊ ፕሌጋቶ ዝበሃላ ነይረን፣ ቀዳሞት እየን። ከምኡ እውን ኣብቲ ናህና ማለት እዩ ኣብቲ መዝገብ ብንጹር እኳ ክስታይ ተደየለ ግን ከምቲ ደሎ ዝበሃልን ከምቲ ሓደ ሓደ ጽሑፋት ዝሕብሮ ማለት እዩ፣ ኤርትራውያን እውን ምስ ጥልያን ደቂ ኣንስትዮ ይወዳደራ ከም ነበራ ይግለጽ ማለት እዩ። ኣብቲ ሽዑ ካብተን ፍሉጣት ነበረት ማለት እዩ ወይዘሮ ህይወት ገብረ ትበሃል ከም ነበረት፣ ካልኦት እውን ከም ነበራ ቀዳምነት መሪሕነት ሒዘን ኣብቲ ውድድራት ደቂ ኣንስትዮ ኤርትራ ተራ ከም ነበረን ይግለጽ ማለት እዩ። ብድሕሪኡ ግን ከምኡ ኢሉ ምስ ቀጸለ ብናይ መግዛእቲ ናይ ኢትዮጵያ ማለት እዩ ብሃይለ ስላሴ ብድሕሪኡ ከዓ ተዳኺሙ ማለት እዩ። ከምቲ ዝግባእ ኣይከደን። ኣብ ናይ ደርግ ናይ ኢትዮጵያ እውን መጺኡ ከምቲ ድለ ኣይከደን። ኣብቲ ናይ መወዳእታ ናይ ደርግ ናይ ኢትዮጵያ ስርዓት ክወፅእ ከሎ ካብ ኤርትራ ማለት እዩ ቁሩብ ክብገስ ጀሚሩ። ደሓር ግን ድሕሪ ናጽነት ናይ ኤርትራ ማለት እዩ ብደንቢ ተደራጂ ማለት እዩ። እቲ ውድድር ናይ ብሽክለታ ማለት እዩ ብዓቢ ክስታይ ምድላዋትን ማለት እዩ ክንቀሳቐስን ክበራበርን ናብቲ ዝለዓለ ጥርዙ ከዓ ክግስግስ ወይ ከዓ ክብገስ ጀሚሩ ማለት እዩ። ኣብቲ ሽዑ ነበራ ፍሉጣት ተወዳደርቲ ማለት እዩ በዓል ትምኒት ግርማይ፣ ሱዚ ዲኒ፣ ከምኡ ከዓ ሩት ምስግና፣ ፀሃይነሽ በይን፣ እዚኣተን ካብተን ቀዳሞት ሓያላት ተወዳደርትን ብዙሕ ሽልማት ወይ ከዓ ዓወታት ደመዝግባ ዝነበራ እየን። እቲ ካልእ ንተዓዘብቲ ዘገርም ነበረ ከዓኒ ከም ናይ ደቂ ኣንስትዮ ማለት እዩ ዲቪዥን ኮይነን ግን ኣብ ናይ ካልኣይ ዲቪዥን ኮይነን ይወዳደራ ነይረን። ብፍላይ ኣብቲ ሪፖርት ወይ ከዓ ኣብቲ ሓበሬታ ኣብ ናይ ዞባ ማእከል ማለት ናይ ብሽክለታ ናይ ፌደሬሽን ከም ዝሕብሮ ማለት እዩ ኣብ 1990ታት ማለት እዩ ዳርጋ ክሳብ ናይ 30 ኪሎ ሜትር ዝርሕቀቱ ውድድር ናይ ብሽክለታ እተን ደቂ ኣንስትዮ የካይዳ ነይረን ማለት እዩ። እዚ ከዓ ብዙሕ ኣብ ዜናታትን ኣብ ጽሑፋትን ይወፅእ ነይሩ ማለት እዩ ብዛዕባ እቲ ናተን ደደንቕን ዘገርምን ስታይቲ ዓወታት ደሪኦ ነበራ ማለት እዩ ከም ደቂ ኣንስትዮ። ደሓር እንደገና ካብ 2003 ጀሚሩ ከዓ መሊሱ እንዳበርትዐ ከይዱ ዳርጋ እዚ ናይ ማውንቴን ባይክ ከምኡ ውድድራት ካልእ እውን ተበጋጊሱ ብፍላይ ኣብ 2003 2006 ማራ ትንፋስ ገይሩ ንናይ ደቂ ኣንስትዮ ናይ ብሽክለታ ውድድር ከዓ የዕርዩ ስታይ ደበራበሮን ኣብ ዝለዓለ ጥርዙ ደብፅሖም ማለት እዩ። ኣብቲ ሽዑ ግዜ ዝበርትዓ ሓያላት ተወዳደርቲ ነበራ በዓል ትምኒት ሓየሎም፣ ሜላት ኣረጋይ፣ ኣምለሰት ተወልደ፣ ለተ ሚካኤል ፍስሃየ፣ ሄለን ገብረትንሳኤ፣ ፀሃይነሽ በይን፣ እዚኣተን ካብተን ንፉዓት ተወዳደርቲ ኮይነን ክሳብ ናይ ዙር ናይ ኤርትራ ከምኡ ከዓ ናይ ሻምፒዮንሺፕ ናይ ኤርትራ ዝወዳደራን ዝነበራ ኤርትራውያን ናይ ብሽክለታ ተቐዳደምቲ ማለት እየን። ኣብነታት ካብተን ድሒሩ ድመጻ ማለት እዩ፣ መንእሰያት ከኣ ሞሳና ደበሳይ ኮይና፣ እዚኣ ጓል 21 ዓመት ማለት እዩ፣ ብቲ ጽሑፍ ከም ድሕብሮ ማለት እዩ፣ ብቲ ስታይ፣ ካብ ኣስመራ እያ ማለት ተወሊዳ ማለት እዩ። ግን ኣብቲ ናይ ፋሚሊኣ ናይ ብሽክለታ ክስታይ ኣሎ፣ እዚ ታሪኽ ኣሎ። ዋላ እቶም ኣሕዋታ ከዓ ከምኡ ኣብኡ ናይ ብሽክለታ ዝወዳደሩ እዮም ማለት እዩ። ንኣብነት ዓብ ሓዋ ማለት እዩ፣ ፍረ ቃልሲ ደበሳይ፣ ዳርጋ ምስ ናይ MTN ኩቤካ ስታይ ኣባል ዝኾነ ማለት እዩ። ከምኡ እውን ተዓዊቱ ነይሩ ኣብ ናይ ቱር ኣሚሳ ቦንጎ ኣብ ጋቦን ማለት እዩ። ከምኡ ከዓ ካልኣይ ሓዋ ከዓ መክሰብ ደበሳይ ከዓ ካልኣይ ግዜ ወፂኡ ነይሩ ኣብ ናይ ውድድር ናይ ቻምፒዮንሺፕ ማለት እዩ፣ ናይ ናሽናል ቻምፒዮንሺፕ ITT። ከምኡ ከዓ ራብዓይ ደረጃ እውን ወፂኡ ነይሩ ማለት እዩ ኣብ ኣስመራ። ካልእ እውን ኣብ ዓለም ለኻዊ እውን ከምኡ ዝተዓወቶ ክስታየት እውን ኣሎ ማለት እዩ። ሕጂ ሞሳና ከዓ ተራ ልክዕ ናይቶም ዓበይቲ ኣሕዋታ ሪኣ ማለት እዩ። እሳ እውን ከምኡ ክንደይ ዓወታት ስታይ ዝተጓናፀፈት ጓል ኣንስተይቲ እያ ማለት እዩ። እዚ ሕጂ ብሕፅር ዝበለ እየ ስታይ ዝገልፆ ዘለኹ። ኣብ ቀፃሊ ከዓ ካልእ ሪሰንት ወይ ከዓ ሓድሽ ሓበሬታታትን ካልእ ተወሳኺ ስታይ ድሕር ረኺበ ከዓ ከምፀልኩም እየ ማለት እዩ። ክቡራት ተኸታተልቲ መደብ፣ ናይ ሎም መደብና ኣብዚ ወዲአ ኣለኹ ማለት እዩ። ስለቲ ፅን ኢልኩም ዝሰማዕኩም ተኸታተልኩም ንኻ ብልቢ የመስግነኩም። ዝተኸኣለኩም ከዓ ሳብስክራይብ፣ ከምኡ ከዓ ሼር፣ ላይክ ኣብ ምግባር ንመሓዙትኩም የዕርኽትኩም ከዓ ኣይትረስሑ ኢኹም። ንኩልኹም ከዓ ሰሰናይ ይምነየልኩም። ኣብ ቀጻሊ ክሳብ ንራኸብ ከዓ ኩልኹም ሰላም፣ ጥዕናን ፍቕሪ ምስ ኩልኹም ክኸውን ከዓ ይምነየልኩም።